ዝገርመኒ ነገር ተሃልዩ ማለት እዩ፣ መንግስቲ ነዚኦም ሰባት እዚኦም ከመይ ገይሩ ስቕ ኢሉ ይርእዮም ኣሎ? ንዓይ እዚኣ ብጣዕሚ እያ ትገርመኒ። ምኽንያቱ ብናተይ ወገን ማለት እዩ፣ እቲ መንግስቲ ነዚኦም ሰባት እዚኦም ሲ በቃ ሰሪቕኩም ብልዑ ኢሉ ኣፍቂድሎም እዩ። ሰላም ኩላትኩም ተኸታተልቲ ላሜክ ቻነል፣ ከመይ ኣለኹም? እንኳዕ ብሰላም መጻኹም ናብ ቻነለይ እናበልኩ፣ ናይ ሎማዓንቲ መደበይ ሒዘያ መፂአ ዘለኹ ንዓይ ኣብ ህይወተይ ኣብ ጀርመን ዘጋጠመኒ ማለት እዩ። ሒዘያ መፂአ ዘለኹ መደብ ብፍላይ ኣብ ጀርመን ትቕመጡ እዚኣ ንዓኹም ዓባይ ትምህርቲ ክትከውን ትኽእል እያ። እንታይ ዝበሃል ኣሎ ምስላ ናይ ዓድና፣ መለበሚ ኣይኽልኡኻ፣ መለበሚ ኣይግበሩኻ ከም ዝበልዎ ማለት እዩ። ካብዚኣ ክትልብሙ ስለ ትኽእሉ ማለት እዩ። ክሳብ መወዳእታ እንተተኸታቲልኩምኒ ብዛዕባ ምንታይ ይዛረብ ከም ዘለኹ ክርድኣኩም እዩ። ንዓይ ኣብ ጀርመን ዘጋጠመኒ ማለት 2020 ሰረቕቲ እዮም ኦንላይን ገይሮም ፖስታ ሰዱልካ እሞኒ ክፈል እናብሉኻ። ምኽፋል ተኣቢኻዮም ከዓኒ ክሳብ ናትካ ኮንቶ ክዓጽውዎ ዓቕሚ ዘለዎም ማለት እዩ። ቅድሚ 2 ዓመት ዝኸውን ማለት እዩ፣ ሓንቲ ትካል ሰረቕቲ እዮም፣ መንግስቲ ይፈልጦም እዩ፣ ፖሊስ ይፈልጦም እዩ። ናተይ ባንክ ኣዕጽዮሞ። ናተይ ባንክ ኣዕጽዮሞ፣ ካብቲ ናተይ ባንክ ሳንቲም ከውጽእ ከእቱ ከም ዘይክእል ገይሮምኒ ማለት እዩ። ሕጂ ካብ መጀመርታ ከዕለኩም እየ ብዛዕባ ምንታይ ከም ዝዛረብ ዘለኹ መታን ክበርሃልኩም ማለት እዩ። 2016 ኣከባቢ ማለት እዩ፣ ካብ ሓንቲ ORS ትበሃል ትካል እንዳ የዕጽምቲ ገለ እዩ፣ ሕክምና እዩ። ሕጂ ናቶም ፋርማሲ ኣብ ታሕቲ፣ ካብ ናቶም ፋርማሲ ናይ 20 ኦይሮ ዝኾነ ጫማ ገዚአ ነይረ። ተኣዚዙኒ ዝኾነ ጫማ ገዚአ ማለት እዩ። ሽዑ ብባንክ ናተይ ከፊለዮ። ምስ ከፈልክዎ ኣጋጣሚ ምስራሕ ኣብያ እታ ማሽን፣ I don't know፣ ወላ ካርደይ ምስራሕ ኣብያ፣ ኣብያትኒ ኢላትኒ። ኦኬ ኢለ 20 ዩሮ ከፊለያ። ብኢደይ ከፊለያ ማለት ከፊለያ፣ ረሲት ሂባትኒ። እዛ ረሲት ኣብ ጽቡቕ ኣቐምጥያ ኢላትኒ። ኦኬ ኢለ ኣቐሚጠያ ማለት እዩ። እዚ 2016። ሕጂ መጀመርታ 2020 ምስ ኮነ ማለት እዩ፣ ካብዚኦም ናይ ሰረቕቲ ትካል ማለት እዩ፣ ክፈሊ ዝብል መጸኒ። ክፈሊ ዝብል መጸኒ። በቃ እቲ ፖስታ እንታይ ዝጸሓፎ፣ ዓንቀጽ ክንድዚ፣ ሕጊ ክንድዚ፣ በቃ መዓት ክሲ ዘለዎ፣ መዓት ምፍርራሕ ዘለዎ፣ ጽሑፍ ዘለዎ እዩ ዝመጸካ ብቋንቋ ናይ ጀርመን። ብገለ ከዓኒ 240 ክፈሊ ዝብል ነይሩ ማለት እዩ። ግን በቃ እንታይ ጌርካ፣ መን ትካል ይውድኻ፣ በዓል መን እዮም፣ መዓስ ዓመተ ምህረት እዩ፣ ክንደይ ዋጋ ይውድኻ ነይሮም፣ ገለ መለ ወላ ሓንቲ ጽሑፍ ዝበሃል ኣብኡ የብሉን። ክፈል ዝብል ጥራሕ እዩ። ክፈል ብዓንቀጽ ክንድዚ ሕጊ እዚ፣ በቃ መዓት ብናይ ሕጊ ተጻሕፉ ሲ በቃ ክፈል ዝብል እዩ እምበረይ፣ እንታይ ከም ዝገበርካ፣ መን ከም ዝእውደካ፣ መዓስ ከም ተለቃሕካ ወላ ሓንቲ ይሕብርን እዩ። ይመጸኒ ማለት እዩ ፖስታ። ሽዑ ኣብኡ ቴሌፎን ናምበር፣ ኢሜል ኣለዎም። ብዙሕ ግዜ ቴሌፎን ደዊለ ክረኽቦም ፈቲነ ማለት እዩ። ቴሌፎን ዝበሃል ኣይቅበሉኻን እዮም። ቴሌፎን ዝበሃል ኣይቅበሉኻን እዮም። ኢሜል ጽሒፍካሎም ከኣ ኣይምልሱልካን እዮም። እንታይ ክገብር ኣለኒ? ዓቕለይ ጸቢቡኒ በቃ። ከባቢ 3 ወርሒ ገይሩ ማለት እዩ። ፖስታ፣ ከዛ ፖስታ መሊኦሞ። ሽዑ ኢለ፣ እሞ ናብ ፖሊስ በቃ ከይድ ኣለኒ፣ ፖሊስ ክሕብር ኣለኒ ኢለ። እዚ 2020 እዩ፣ ከባቢ ወርሒ 3 4 ክኸውን። ሽዑ ኣብ ጀርመን ሎክዳውን ዝነበረሉ፣ ዝኾነ ሰብ ዳርጋ ብዙሕ ክዛወር ንደገ ዘይፍቀደሉ ዝነበረ ከባቢ እዩ ነይሩ። ሽዑ ግን ነዚ ብምሉእ ፖስታ ጥርንፍ ኣቢለ ናብ ፖሊስ ከይደ። ፖሊስ ክሕብር ኣለኒ፣ ምኽንያቱ ገዛይ ፖስታ መሊኦሞ በቃ ቴሌፎን ደዊለሎም ኣይቅበሉንን እዮም። ኢሜል ጽሒፈሎም ኣይቅበሉንን እዮም። ኣብዚ ዓዲ ኣለዉ ቁሩብ ኣፍልጦ ዘለዎም፣ ንዕኦም እውን ሓቢረዮም ክርድኦም ኣይከኣለን። ሕጂ በቃ ፖሊስ ኪድ ሓብር ስለ ዝበሉኒ ከይደ ፖሊስ ክሕብር ኢለ ማለት እዩ። ኣጋጣሚ ኮሮና ስለ ዝነበረ እሱ ናብ ፖሊስ ብኦንላይን ጌርና ኢና ክሲ፣ ዝኾነ ሰብሲ ኦንላይን ገይሩ እዩ ክሲ ዘቕርብ ዘሎ እሞኒ ኦንላይን ጌርኪ ክሲ ኣቕርቢ ነዚኦም ሰባት እዚኦም ይብሉኒ ማለት እዩ። ኣነ ደኣ እሞ ክሲ ከመይ ገይረ ከቕርብ? ኣነስ ክትሕግዙኒ ኢለ እየ መፂአ ዘለኹ ናብዚ። ኣነ ናይ ሕጊ ምህርቲ ኣይኮንኩን። ከመይ ገይረ ክሲ ከቕርብ? ክሲ ከቕርብ ዓቕሚ ዝበሃል የብለይን። ኣነ ክትሕግዙኒ እየ መፂአ ዘለኹ፣ ሓግዙኒ ይብሎም። ሽዑ ይብሉኒ፣ እሞ ንሕና ደኣ እዚ ናብ ፖሊስ ንሕድሶ ኢና ዘለና፣ ንሕድሶ ስለ ዘለና ሕጂ ንግዚኡ ማለት እዩ ከምዚ ዓይነት ንኣሽቱ ነገራት ንቕበል የለናን። ወይ ኦንላይን ጌርኪ ክሲ ኣቕርቢ፣ ወይ ከዓኒ ግድን ትብሊ ተኾንኪ ድሕሪ 2 ሰዓት ኣቢሉ ሓደ ፖሊስ ክድውለልኪ እሞኒ፣ እቲ ፖሊስ ምስ ደወለልኪ ኩሉ ሽግር ክትነግርዮ ሽግር ክትነግርዮ እሞኒ እንታይ ክትገብሪ ከም ዘለኪ ክሕብረኪ ይብለኒ ማለት እዩ። ሕራይ ኢለ ድሕሪ 2 ሰዓት ኣቢሉ ሓደ ፖሊስ ይድውለለይ። ይድውለለይ እሞ ይሕብሮ፣ ከምዚ ዓይነት ፖስታ፣ ብዙሕ ዓይነት ፖስታ መፂእኒ፣ ቴሌፎን ደዊለሎም ኣይቅበሉን እዮም፣ ኢሜል ፅሒፈሎም ኣይምልሱለይን እዮም። ከምኡ እውን ኣብ ጎግል ኣትየ ሰርች ኣብ ዝገበርኩሉ ግዜ ማለት እዩ፣ ኣብ ታሕቲ ፖሊስ መጠንቀቕታ፣ እዚኦም ሰረቕቲ እዮም ዝብል ፅሑፍ ብዓቢ ተፃሒፉ ኣሎ። ሕጅስ እንታይ ክገብር ተማኽረኒ ብሎ ማለት እዩ። ርእይዎ፣ ሰርች ገይርዎ ማለት እዩ፣ ይብለኒ፣ ጎሓፍ እዮም፣ ጎሓፍ እዮም፣ ብምሉኡ ኣብ ጎሓፍ ይእትውዮ። እዚኦም ሰረቕቲ እዮም፣ ኣይትገደስሎም፣ በቃ ኣይትፍርሒ፣ በቃ እቲ ሽምኪ ዘለዎ ፅቡቅ ጌርኪ ቀዲድኪ ኣብ ጎሓፍ እትውዮ ይብለኒ። ዋእ፣ ኦኬ ኢለ ሓንቲ ካብኣ ፖስታ ግን ኣትሪፈ ነይረ። ሓንቲ ፖስታ ኣትሪፈ ብምሉኡ ቅርጥ ቅርጥ ኣቢለ ኣብ ጎሓፍ እትዮ። ኣብ ጎሓፍ እትዮ ማለት እዩ። ድሕሪ ክንደይ ብጫ ፖስታ ትመፀኒ፣ ብጫ ፖስታ ትመፀኒ እሞኒ ኣጋጣሚ ገይሸ ነይረ፣ ገይሸ ነይረ። ድሕሪ 10 መዓልቲ ኣቢላ ይመፅእ እታ ፖስታ። ዳርጋ 11 መዓልቲ ገይራ ፀኒሓትኒ ኣብ ገዛና። ይኸፍታ እሞኒ እንታይ ትብል? ኣብ ውሽጢ 14 መዓልትስ እግባይ ክትብል ኣለካ ትብል ፖስታ እያ ነይራ። ኣጋጣሚ መበል 11 መዓልታ መዓስ እዩ ነይሩ? ዓርቢ እዩ ነይሩ። ሽዑ ቀዳመ ሰንበት እዩ ነይሩ። ሽዑ ይድውል፣ ይድውል፣ ይድውል። ኣብኣ ፀንሐትኒ ቴሌፎን ናምበር፣ ናብኣ ይድውል እሞኒ እሶም ግን ናይ ቤት ፍርዲ እዮም፣ እቶም ብጫ ወረቐት ዝሰደዱለይ ማለት እዩ። ክልተ ግዜ ሰለስተ ግዜ ምስ ፈተንኩ ኣብያትኒ፣ ምቕባል ኣብዮምኒ። እዚኦም ሰረቕቲ እዮም፣ በቃ ፖስታ ቀይሮም፣ ቴሌፎን ናምበር ቀይሮም ንሶም እዮም ኢለ ኣቐሚጥያ ሱቕ ኢለ ማለት እዩ። እታ ፖስታ ግን ናይ ቤት ፍርዲ እያ ነይራ። ቤት ፍርዲ እሶም ምኽፋል ኣብያትና ኢሎም ስለ ዝኸሰሱኒ ማለት እዩ። እቲ ቤት ፍርዲ ከረጋግፅ እዩ ንዓይ ሰዲድለይ ነይሩ ነታ ፖስታ ማለት እዩ። ኣነ ግን ናቶም ስለ ዝመሰለኒ ማለት እዩ። እቲ ፖሊስ ከዓ እዚኦም ሰረቕቲ እዮም፣ ኣይትእመን እዮም፣ በቃ ኣይትፍርሒ፣ ከምኡ ገይሮም ሰብ የፈራርሑ ኣለዉ ስለ ዝበለኒ ኣቐሚጠያ፣ ኣቐሚጠያ። ሽዑ ድሕሪ ገለ ሰሙን ማለት እዩ ናተይ ባንክ ይዕፆ፣ ናተይ ባንክ ይዕፆ ማለት እዩ። ኣጋጣሚ ኣብ ኣልዲ ኣስቤዛ እናገዛእኩ ኣብ ድኳን ባንክ ናተይ ይዕፆ። ባንክ ናተይ ምስ ተዓፅወ፣ እምቧ፣ እንታይ ኮይና ባንክ ናተይ ተዓፅዩ ኢለ ቀጥታ ናብቲ ናብ ባንክ ይኸይድ እሞ ምስ ከድኩ እንታይ ኮይና ናተይ ባንክ ተዓፅዩ ይብሎም። እዚኦም ትካል እዚኦም ከም ዝኣመሰሉ ትካል የዕፅዮሞ ናትኪ ባንክ ብለኒ። ንምንታይ? ገንዘብ ስለ ዝእውድኺ ገንዘብ 400 ትኽፈለና፣ እዚ ከይከፈለትና ግን ኮንታ ከይዕፆ ከይክፈት ስለ ዝበሉ ኣይንኸፍቶ ኢና። መጀመርታ ነዚ ክፈልዮ ይብለኒ። እሞ እዚኦም ደኣ እሞ እስኪ ኣብ ጎግል ኣርእየኒ ብሎ። ኣርእየኒ፣ ኣርእየኒ ኣብ ጎግል። እቲ ወዲ ኣብ ጎግል የርእየኒ ማለት እዩ። ምስ ረኣየኒ ረኣዩ ኣብ ታሕቲ ብሎ፣ ረኣዩ ኣብ ታሕቲ። እዚ ሲ እዚኦም ሲ ትካል ኣይኮኑን፣ እዚኦም ሲ ሕጋውያን ትካል ኣይኮኑን። ፖሊስ እውን ኣብ ታሕቲ በዓሉ እዚኦም ሰረቕቲ እዮም ኢሉ ፅሒፉ ኣሎ። እዚኦም ሲ ሰረቕቲ እዮም፣ እዚኦም ትካል ኣይኮኑን። ሕጂስ ከመይ ገይሮም እዚኦም ሲ ናተይ ባንክ ይዓፅዎ ይብሎ ማለት እዩ። ከምኡ ምስ በልክዎ እቲ ወዲ እውን ንባዕሉ በቃ እቲ ዝሰርሕ ነበር ማለት እዩ፣ ጋን ኮይንዎ፣ ጋን ኮይንዎ። ሽዑ ነተን ኣብኡ ዝነበራ መሳርሕቱ ማለት እዩ፣ ንዕነ እንታይ ይመስለክን እዚ ኢሉ ይዛረበን፣ የማኽረን እሞኒ ክልተ ሰለስተ ኮይነን ይዛረባ ይብላኒ። ሓንሳብ እሞ ፅንሒ፣ ሓንሳብ ፅንሒ ክንዛረብ ኢና፣ ተዘራሪብና ዝኾነ ፍታሕ ክንገብረልኪ ኢና ይብላኒ። በቃ ኣብኡ ክፅበ ውዒለ ኣብቲ ባንክ ማለት እዩ። ኮፍ ኢለ ውዒለ። ኣጋጣሚ እታ ናተይ ዛኽኣርባይተር፣ እታ ናተይ ወረቓቕቲ ሒዛ ዝነበረት ሰበይቲ ኣይነበረትን። እሳ ስለ ዘይነበረት 3 መዓልቲ ኣይትመፅን እያ እሞ ድሕሪ 3 መዓልቲ ግን ምፅ ብላኒ። እሞ ኣነ ደኣ እሞ ኮንቶይ ተዓፅዩ፣ ሰለስተ ቆልዋ ኣለውኒ፣ ገንዘብ ዝበሃል ካብ ኢደይ የብለይን፣ እንታይ ክገብር ኣለኒ? ኣነስ ሓገዝ የድልየኒ ኣሎ፣ ዝኾነ ነገርስ ደሊ ኣለኹ ብለን። ሽዑ ትብለኒ፣ እሞ ኣነ ሓንቲ ሕግዘኪ ዝኽእል ትብለኒ፣ ናብ ዲያኮን ዝበሃላ እሞ ኺዲ፣ እተን ዲያኮን ዝበሃላ ከፍቅዳልኪ እየን ክንደይ ገንዘብ ከም ዝፍቀደኪ፣ ብፌንዱንግስኮንቶ ዝበሃል ከውፅእ ደልየ ኣለኹ በልየን እሞኒ ሽዑ ናይቲ ኮንቶ ብፌንዱንግ ዝበሃል ክንደይ ከም ዝፍቀደኪ ባዕለን ፅሒፈን ክህባኺ እየን እሞኒ ሽዑ እሰን ዝፀሓፋልኪ ንህበክን ኢና ትብለኒ። ንግዚኡስ ከምኡ ጌርኪ ክተውፅእ ትኽእሊ ኢኺ ክሳብ እዚ ናትኪ ኮንቶ ዝኽፈት ትብለኒ። ሕራይ ይብላ ማለት እዩ። ከይደ ናብተን ዲያኮኒ ከምዚ ኣጋጢሙኒ ሓግዛኒ ኢለየን። ኣጋጣሚ ንሰን ቀልጢፈን ወዲእናለይ ማለት እዩ። ሰለስተ ቆልዋ ኣለውኒ። ኣጋጣሚ ኣይሰርሕን እየ፣ ኣብ ገዛ ኮፍ ኢለ ዘለኹ። ፀባፂበን ማለት እዩ። 2100 ይፍቀዳ ወርሓዊ ክተውፅእ ኢለን ፅሒፈን። ፅሒፈን ሂበናኒ ማለት እዩ። ምስ ሃባኒ ኣብ ባንክ ሒዘ ከይደ ነቶም ባንክ ሂበዮም ማለት እዩ። እቶም ባንክ ከዓ ቁሩብ ኣብኡ ዘሎ ፅሑፍ ማለት ከረድኡኒ ፈቲኖም፣ ኩሉ ግዜ ዕለት 31 ክትከውን ከላ ኣብ ባንከይ ዘሎ ገንዘብ ብምሉኡ ከውፅኦ ከም ዘለኒ፣ ተዘየውፂአዮ ትኽ ኢሉ ናብቶም ትካል ከም ዝኸይድ ሓቢሮምኒ ማለት እዩ። ኤንድ ዝኾነ ናይ ቆልዑ ገንዘብ ማለት እዩ ሴፍ ክትገብር ተደሊኻ ባንክ ናትካ ሴፍ ክገብር ከም ዘይኽእል ሓቢሮምኒ። ዝኾነ እውን ከምዚ ወርሓዊ ቴሌፎን ወይ ቴሌቪዥን ወይ ዝኾነ ነገር ወርሓዊ ዝኽፈል ዝኾነ ነገር ክገዝእ ከም ዘይብለይ፣ ከም ዘይክእል ማለት እዩ ሓቢሮምኒ። ሽዑ ነዚ ኩሉ ምስ ተቐበልክዎ ፈርም ኢሎምኒ። በቃ ነቲ ኮንቶፔንዱንግ ዝበሃል ኣውፅኤ ማለት እዩ። ኣውፅኤ ሽዑ ንዓ ምስ ኣውፃእኩ ማለት እዩ በቃ እንታይ ክገብር ኣለኒ፣ ኮንቶይ ተዓፅዩ ኢለ ናብ ፖሊስ ኸይደ ማለት እዩ። ናብ ፖሊስ ኸይድ ኣነ ቅድሚ ሕጂስ ከምዚ ኢለ መፂኩም ነይረ፣ እዚኦም ሰረቕቲ እዮም ኢልኩምኒ። በቃ ንዓኹም ኣሚነ ብምሉኡ ዝነበረ ወረቓቕቲ ጓሓፍ ኢልኩምኒ፣ ጓሓፍ እትየዮ። እዞም ሰባት እዚኦም ግን ሕጂ ናተይ ኮንቶ ዓፅዮሞ፣ እንታይ ክገብር ይብሎም፣ እንታይ ክገብር ይብሎም። እምቧእ እሞ ካብ ቤት ፍርዲ ሲ ብጫ ወረቐት መፅያትክ ድያ ብሉኒ። ብጫ ወረቐት ዳ መፅያትኒ እውን ግን ኣብ ገዛ ቀሚጠያ ብሎም። ንምንታይ እሞኒ እቲ ብጫ ወረቐት ክትምልስሎም ነይሩኪ፣ ንሱ ቤት ፍርዲ ሰይድልካ ክትምልስሎም ነይሩኪ ግድን። በቃ ንሱ ስለ ዘይምልስኩሎም ተዓፅዩ ናትኪ ኮንቶ፣ ናትኪ ጌጋ እዩ ገለ መለ ኢሎም ብዙሕ መቸም ይዛረቡ። እስኹም እኮ ንዓይ እዚኦም ሰረቕቲ እዮም ስለ ዝበልኩምኒ፣ ኣነ ከዓ ሰረቕቲ ምዃኖም ባዕለይ ርእየዮም እንድየ። እስኹም ከዓ እወ ሰረቕቲ እዮም ዝበልኩምኒ፣ በቃ እቲ ብጫ ፖስታ እውን ኣቐሚጠዮ፣ በቃ ናይ ሰረቕቲ እዩ እንታይ ክኾነኒ ኢለ ኣቐሚጠዮ ኢለዮም። ሽዑ ይብሉኒ ኖ፣ ነዚኦም ክትምልስሎም ነይሩኪ፣ ክትምልስሎም ነይሩኪ፣ እዚኦም ቤት ፍርዲ እዮም ነይሮም፣ ክትምልስሎም ነይሩኪ፣ እግባይ ክትብሊ ነይሩኪ፣ እዞም ሰባት እዚኦም ኣይፈልጦምን እየ ክትብሊ ነይሩኪ። ስለ ዘይምልስክሎም እቶም ቤት ፍርዲ ነዚ ውሳነ እዚ ካብ ቤት ፍርዲ ናብቶም ባንክ ናትኪ ተመሓላሊፉ ኮንታኣ ይተዓጾ ተባሂሉ። ሕጂ ብኸምዚ ተዓጽዩ ዘሎ፣ ሕጂ ግድን ጠበቓ ክትገብሪ ኣለኪ ብለኒ። ዋ፣ ኣብዚ ኸ ባዕለይ ዝኾነ ነገር ሕጂ ከም ብሓድሽ እግባይ ክብል ኣይክእልን እየ ወይ ከዓ እንታይ ትሕግዙኒ ትኽእሉ? ዋላ ሓንቲ ክንሕግዘካ ኣይንኽእልን ኢና። እዚ ጠበቓ ጌርካ ጥራይ እዩ ክፍታሕ ዝኽእል እምበረይ ሕጂ ተሸናኺራትኪ እያ። በቃ ጠበቓ ክትገብሪ ኣለኪ ይብለኒ። እሞ ጠበቓ ደኣ እሞ ክንደይ ኣሽሓት ሂበ ክገብር? ኣነሲ ኣይሰርሕን እየ፣ ገንዘብ የብለይን፣ ኣብ ገዛ እየ ኮፍ ኢለ ዘለኹ። ናይ ጠበቓ እውን ክንደይ ኣሽሓት እዩ ክኸፍል? ኣብዚኣ 400 ክፈል እያ ትብል ዘላ። ናይ ጠበቓሲ 400 500 እውን ክኸፍል እየ። ሕጅስ በቃ ቀልጢፈ ካብዚኦም ዝገላገለሉ መገዲ ይደሊ ኣለኹ ይብሎም። እሞ በቃ ጠበቓ ከይገበርኪ እንተኸፊልክዮ እውን ካልኣይ ሳልሳይ ግዜ እውን ክሰዱልኪ ስለ ዝኽእሉ ጠበቓ ክትገብሪ ኣለኪ። ኣነ ሓንቲ ዘማኸርክ ጠበቓ ግበር ብለኒ። ሽዑ በቃ ናይ ጠበቓ ኣሽሓት ገንዘብ እዩ ከዓ ካበይ ተምፅኦ? ሽዑ ብዙሕ በቃ ገንዘብ የብለይን፣ ኣነስ ኣይሰርሕን እየ፣ እንታይ ክትሕግዙኒ ትኽእሉ ኢለ ብዙሕ ግዜ ምስ ተዘራረብኩዎ ማለት እዩ። ይብሉኒ ኣብ ቤት ፍርዲ እሞ ኺዲ ይብሉኒ። ቤት ፍርዲ ኺዲ እሞኒ በራቱንግስሂልፈሻይን ደልየ ኣለኹ በልዮም። ከምዚ ደልየ ኣለኹ በልዮም እሞኒ ናብ ዲያኮኒ ዝበሃል ሒዝክዮ ኺዲ። ንዐን ከዓኒ ኣነ ኣይሰርሕን እየ፣ ቆልዑ ሒዘ ኣብ ገዛ እየ ዘለኹ፣ ሰብኣየይ ጥራሕ እዩ ዝሰርሕ፣ ኣታዊና እኹል ኣይኮነን ኢልካ ሓብርየን እሞኒ ንሰን ሓገዝ ክህባኺ እየን ይብለኒ ማለት እዩ። ሽዑ ከይደ ናብተን ዲያኮኒ፣ ናብተን ዲያኮኒ ምስ ከድኩ ማለት እዩ ከምዚ ኢሎምኒ፣ ከምፅኣልክን ከምዚ እሞ ወረቐት ከምዚ ክትሕግዛኒ ትኽእላ ዲኽን ዝበልክወን ማለት እዩ። ሽግር የለን፣ ናብ ቤት ፍርዲ እዚ ኺድ የብልክን፣ ባዕልና ክንህበኪ ንኽእል ኢና ኢለን በራቱንግስሂልፈሻይን ዝበሃል ሂበናኒ ማለት እዩ። እዚ ማለት ናብቲ ጠበቓ ሒዝካዮ ትኸይድ እሞኒ ሽዑ እቲ ጠበቓ እቲ ናትካ ፕሮሰስ ብናፃ፣ እስኻ ዋላ ሓንቲ ነገር ኣይትኸፍልን ኢኻ፣ እቲ መንግስቲ ይኸፍለልካ ማለት እዩ። ናይ ጀርመን መንግስቲ ባዕሉ ይኸፍሎ፣ እስኻ ዋላ ሓንቲ ነገር ኣይትኸፍልን ኢኻ። ሽዑ ሒዘሉ ኸይደ፣ ነቲ ጠበቓ ሒዘሉ ምስ ከድኩ ማለት እዩ፣ እቲ ናተይ ወረቓቕቲ፣ እቲ ናተይ ፕሮሰስ ጀሚርዎ፣ ጀሚርዎ ማለት እዩ። ሽዑ ይብሉ እቶም ትካል 2016 ዘይከፈለቶ ገንዘብ ስለ ዝነበራ ሕጂ ተደራሪቡ በቃ 400 ኮይኑ ክትከፍሎ ኣለዋ ይብሉ። ኣነሲ እቶም ትካል ንዓይ ገንዘብ ኣይእውዱንን እዮም። እቶም ORS ዝበሃሉ ትካል ንዓይ ገንዘብ ኣይእውዱንን እዮም። ኣብቲ ፖስታ ከዓኒ ORS ትካል ገንዘብ ትእውዳ እያ ዝብል ፅሑፍ የለን። ንምንታይ ሲ ኣብኡስ ኣብቲ ፖስታ ሲ ORS ዝብል ፅሑፍ ዘይፅሕፉ? እቶም ትካል ሲ ክኸዶም በቃ ኣነሲ መዓስ ትእውዱን ኢለስ ክኸዶም ሲ ንምንታይ ኣብኡ ዘይፅሕፉ? ብቴሌፎን ጥራይ እዮም ዝሕብሩኻ። ከምኡ ኣብ ከምኡ ዕዳ ከም ዘለኒ ብቴሌፎን እዮም ዝሕብሩኻ እምበረይ ኣብቲ ፅሑፍ ኣይፅሕፍዎን እዮም። ሽዑ ከምኡ ይብሎም እቲ ናተይ ጠበቓ ማለት እዩ። እንታይ ይሰድሉ? ናይታ ሓደ ግዜ ከፊለ ምኽፋል ዝኣበየት፣ ናተይ ኮንቶ ምስራሕ ዝኣበየት ናይቲ ናተይ ባንክ ኮፒ ነይርዎም። ነቲ ኮፒ ይርእይዎ፣ ነቲ ኮፒ ይርእይዎ፣ እዚ ሕጂ ትኽፈለና ይብሉ። ኦኬ ኢለ ንዓ ሒዘ ማለት እዩ ናብቲ ORS ትካል ይኸይድ። ናብኦም ምስ ከድኩ ማለት እዩ ይብሎም፣ ኣነ ቅድሚ ሕጂ 2016 ከባቢ ሲ ካባኹም ዝኾነ ታሽሙ ገዚአ ነይረ፣ ዝኾነ ፈውሲ ገዚአ ነይረ። ምዃኑ ንሱ ከዓሲ ሕክምና እዩ፣ እዚ ኦርቶፔዲ ዝበሃል ሕክምና ናይ ዓፅሚ ገለመለ እዩ። እቲ ORS ዝበሃል ከዓ ናቶም ፋርማሲ እዩ፣ ኣብ ታሕቲ ናቶም ፋርማሲ እዩ፣ ዓቢ ትካል እዩ። እዚስ ንኣሽቱ ገለመለ ኣይኮነን። ሕጂ ይኸይድ እሞኒ ይነግራ፣ ኣነሲ ቅድሚ ሕጂ ካባኹም ከምዚ ኢለ ገዚአ ነይረ፣ ሕጅስ በቃ ብሰንኪ ናትኩም ትካልሲ ናተይ ኮንቶ ከምዚ ኢሉ ተዓፅዩ ኣሎ ይብላ። ሕጅስ ንዓይሲ መጠንቀቕታ ኣይሰድኩምለይን ወይ ክፈልና ዝብል ኣይሰድኩምለይን፣ ካልኣይ ሳልሳይ ግዜ ዝኾነ ነገር ኣይሰድኩምለይን፣ ከመይ ጌርኩም ትኽ ኢልኩም ሲ ናብ ከምዚ ዓይነት ውሳነ ኬድኩም ይብላ ማለት እዩ። እታ ሰበይቲ ቁፅሪ ትስንብድ እምቧ ኢላ በቃ ብጣዕሚ ገሪምዋ፣ በቃ ብጣዕሚ ኣስተምዲምዋ ትብለኒ። እዚኦም ትካል እዚኦም ንሕና በፍፁም ኣይንፈልጦምን ኢና፣ ኣይንፈልጦምን ኢና። ንሕና ከዓ ዝኾነ ንእውዶ ሰብ ተሃሊና ናትና ጠበቓ ኣለና፣ ናትና ኣካይዳ ኣለና፣ ናትና ሕሳባት ዝገብሩልና ሰባት ኣለዉ። እዚኦም ሰባት እዚኦም ዋላ ሓንቲ ርክብ ዝበሃል የብልና፣ ኣይንፈልጦምን ኢና። ግን መረጋገፂ ክህበኪ ኢላ ብኢመይል ጌራ ፅሒፋ መረጋገፂ ሂባትኒ ማለት እዩ። ፌርማ ዘለዎ ከዓኒ መረጋገፂ ሂባትኒ፣ ኣነ ዝኾነ ዕዳ ትበሃል ከም ዘይብለይ ኣብቲ ትካል ሂባትኒ ማለት እዩ። ሂባትኒ እዚ ወረቐት ፌርማ ዘሎ ነቲ ናተይ ጠበቓ ሂበዮ ማለት እዩ። ናተይ ጠበቓ ምስ ሃብክዎ ይሰደሎም፣ ንዓም ይሰደሎም እሞ እንታይ ይብሉ? ኖ ኣይንደልን ኢና። እንታይ ኢና ንደሊ? ረሲድ ኢና ንደሊ ይብሉ። ረሲድ እሞ ናይ 2016 ንስኻ ካበይ ከምፅኣሎም ኣነ ረሲድ? እቶም ትካል ከዓኒ ዕዳ ዝበሃል የብልናን ኢሎም ሲ፣ ዕዳ ትበሃል የብላን ኢሎም ፅሒፎም ሂቦምኩም ኣለዉ። ካብዚ ንላዕሊስ እንታይ ትደልዩ? በቃ ኣይንደልን ኢና። ንሕና ንደሊ ረሲድ ኢና ንደሊ ይብሉ። ረሲድ ኢና ንደሊ ይብሉ። ሽዑ እንታይ ገይሮም? ጠበቓይ ምስ ጀምሮ እቲ ፕሮሰስ ማለት እዩ፣ ተቐዳዲሞም እቲ ናተይ ዳታ ናብ ኢንካሶ ዝበሃል ሸይጦሞ ፀኒሖም። ሸይጦሞ ስለ ዝፀንሑ እቶም ኢንካሶ እዮም ሕጂ ምስ ናተይ ጠበቓ ዝዘራረቡ ዘለዉ። እቶም ኢንካሶ ካበይ ኣምፂኦሞ? እዚ ናታሲ ካበይ ኣምፂኦሞ? እቲ ባንክ ናታ፣ ሽማ ናታ፣ ኩሉስ ካበይ ረኺቦሞ? እዞም ሰባት እዚኦም ካበይ ረኺቦሞ ኢሉ እሱ ምስ ሓተቶም እንታይ ይብልዎ እሶም? መጀመርታ እሞ ረሲድ ኣምፁልና፣ ረሲድ ምስ ኣምፅእኩልና ሽዑ ኢና ንዛረብ። ቅድሚ ረሲድ ከየምፃኹምልና ግና ዝኾነ ነገር ኣይንዛረብን ኢና። ካበይ ኣምፂኦሞ፣ መዓስ ኣምፂኦሞ ኣይንዛረብን ኢና። እዚ ግን ኮፒ ኣሎ፣ ከም ዘይከፈለት መረጋገፂ ኮፒ እዚ እዩ። እስኻ እንተኸፊላ ከዓኒ መረጋገፂ ተምፅኣልና። መረጋገፂ ደኣ እሞ ኮንኩም ፅሑፍ ንህለኩም፣ ፌርማ ዘለዎ ንህለኩም፣ እዛ ሰብ እዚኣ ዕዳ ከም ዘይብላ። ኖ ኣይንደልን ኢና ብሉ፣ ኣይንደልን ኢና ብሉ። በቃ እቲ ጠበቓ ናተይ ይብለኒ፣ እዞም ሰባት እዚኦም ኣይንደልን ኢና ብሉ ኣለዉ። ኣይንደልን ኢና ስለ ዝብሉ ዘለዉ ረሲድ ኣምፅለይ ይብለኒ። ረሲድ እሞ ካበይ ከምፅኣልካ? ካበይ ከምፅኣልካ? ኣነሲ ዝዓበየሲ ካብቶም ትካልሲ ካብቶም ORS ይእውድዋ ገንዘብ ዝበሃሉ ዘለዉ ትካልሲ ካብኦምሲ ፅሑፍ ኣምፅኤልካ፣ ፌርማ ዘለዎ ኣምፅኤልካ፣ ኢመይል ኣምፅኤልካ፣ ልዕሊ እዚ ከምፅኣልካ ዋላ ሓንቲ ዓቕሚ የብለይን። በቃ ተደሊኻ ነቶም ትካል ባዕልኻ ኮንታክት ግበሮም ይብሎ። ኣጋጣሚ እታ ሓላፊት በቃ ናይቲ ORS ዝበሃል ሕክምና ማለት እዩ፣ ጥዕይቲ እያ ነይራ። ኦኬ ኢላ ምስቲ ናተይ ጠበቓ ማለት እዩ ክትዛረብ ፈቓደኛ ኮይና ተዛሪባቶ ማለት እዩ። ተዛሪባቶ፣ እዞም ትካል እዚኦም ሲ ንዓና እውን ብሽምና ስለ ዝሽቅጡ ዘለዉ ሲ ፅቡቕ ኣይኮነን። ኣነ ንዓይ ብኢመይል ገይሮም ይርከቡኒ፣ ምሳይ ኮንታክት ይግበሩ። እዛ ሰብ እዚኣ ዋላ ሓንቲ ዕዳ ዝበሃል ኣባና የብላን። ፅሒፈ ከዓኒ ሂበያ ኣለኹ። ልዕሊ እዚ ሲ እንታይ እዩ ይደልዩ? ኣነ ሲ ረሲድ ከም ዝኸፈለት ሲ ክህባስ ኣይክእልን እየ። ኣነ ከም ዝኸፈለት ዕዳ ዝበሃል ከም ዘይብላ ግን እህበካ ኣለኹ። እዚ እኹል እዩ ንዓኻ፣ ልዕሊ እዚ ግን ክህበካ ዓቕሚ የብለይን ትብሎ ማለት እዩ። በቃ እቲ ጠበቓ ወላ ሓንቲ ነገር ክገብር ኣይከኣለን። ወላ ሓንቲ ነገር ክገብር ኣይከኣለን። በቃ ሽንክርክርክርክር ኣቢሎማ ንሶም ቀዲሞም ናብቶም ኢንካሶ ስለ ዝሸጥዎ ማለት እዮም። እቶም ኢንካሶ ከዓኒ በቃ ረሲድ ተዘይኮይኑ ካልእ ወላ ሓንቲ ነገር ኣይንደልን ኢና ኢሎም ኣቕብፅ ኣቢሎም። ኣቕብፅ ኣቢሎም በቃ ኣቕብፅ ኣቢሎም ኣቕብፅ ኣቢሎም ምሕሰብዎ። ኩሉ ግዜ በቃ ዕለት 1 ከይኣኸለት ከላ ግድን በቃ ገንዘበይ ከውፅኦ ኣለኒ። ፖስጣ እዚ ገዛ መሊኡ፣ እዚ ገዛ መሊኡ፣ ፖስጣ መሊኡ። ዝኾነ ነገር ወርሓዊ ክትከፍል፣ ብወርሓዊ ዝግዛእ ክትገዝእ ኣይትኽእል። ወላ ክትገይሽ ኣይትኽእልን ኢኻ። ምኽንያቱ ዕለት 1 ስለ ዝኾነ ናብ ካልእ ሃገር፣ ሕጂ ናብ በዓል ኣፍሪቃ ገለ ክትገይሽ ኣይትኽእልን ኢኻ። ዕለት 1 ግድን ክተውፅኦ ኣለካ። ተዘይውፂእካዮ ከዓኒ ናብቶም ትካል እቲ ገንዘብካ ዝኸይድ። እቲ ፌንዱንግስኮንቶ ዝበሃል ከምኡ እዩ። እቲ ናይቲ ፌንዱንግስኮንቶ ዝበሃል ሕጊ ከምኡ እዩ። ሽዑ እምቧእ ኢለ ማለት እዩ። በቃ ከላስ እቲ ጠበቓ ምስኦም ተኻቲዑ ተኻቲዑ ዳርጋ ዓመትን ገለመለን ኮይኑ ማለት እዩ። ዓመትን ገለመለን ኮይኑ በቃ እንታይ ይብለኒ እቲ ጠበቓ፣ ዓቕሊ ትገብሪ ተኾንኪ ክሳብ 3 4 ዓመት ክወስድ ይብለኒ። ምኽንያቱ ንስኺ ነቲኦም ቤት ፍርዲ ስለ ዘይመለስኩሎም ግዜ ክወስድ እዩ። ዓቕሊ ትገብሪ ተኾንኪ ክሳብ መወዳእታ ክሳብ እቲ ዝብፃሕ ክንበፅሕ ኢና። ዓቕሊ ትገብሪ ዲኺ ይብለኒ። እምቧእ ኣነ ዓቕሊ ክገብር ኣይከኣልኩን። ሙሉእ መዓልቲ ናቶም ፖስታ ዝመፀካስ ሙሉእ በቃ ነቲ ናቶም ፖስታ ከንብብ ዘሕልፎ ግዜ፣ ብዛዕባኦም ክሓስብ ዘሕልፎ ግዜ ሲ ብኻልእ ክሓስብ ዝግባኣኒ ብዛዕባኦም ጥራይ ኮይነ ሓሳባተይ በቃ ኩሉ ግዜ። ሕጂ ብሎ ኣነ በቃ ካብዚኦም ትካል እዚኦም ብዝኾነ በቃ ክእለ ደልየ ኣለኹ። በቃ ካብዚኦም ትካል እዚኦም ሲ ኣውፃእኒ፣ ዝገበርካ ጌርካ በቃ ከፊለ ድየ ወይስ ተኻቲዕካ ዲኻ በቃ ናፃ ግበረኒ። ኣነ ቀልጢፈ ካብዚኦም ክእለ ደልየ ኣለኹ። 3 4 ዓመት ክፅበ ዓቕሊ ትበሃል የብለይን። ካልኣይ ነገር ከዓኒ ስራሕ ክጅምር እየ ኣብዚ ዓመት እዚ ወይ ንዓመታ ስራሕ ክጅምር እየ። ስራሕ ተጀሚረ ከዓኒ 2100 ጥራሕ እዩ ዝፍቀደኒ ዘሎ። ልዕሊኡ ኣታዊ ተሃሊኒ ሲ በቃ እቲ ገንዘብ ክወስድዎ እዮም። ብዘይ ሕጋዊ ሲ እቲ ዝወስድዎ ገንዘብ ክበዝሕ ስለ ዝኾነ ኣነ በቃ ዝገበርኩ ገይረ ካብዚኦም ክወፅእ ደልየ ኣለኹ ይብሎም ማለት እዩ። ከምኡ ምስ በልክዎ ኦኬ በቃ ክንዛረቦም ኢና፣ ክንዛረቦም ኢና ኢሉ ማለት እዩ። ይፅሕፈሎም ይፅሕፈሎም እሞኒ ሓንቲ ንሱ ማለት እዩ ክብለኒ ዝኸኣለ ክሕግዘኒ ዝኸኣለ ማለት እዩ ይብሎም። በቃ እዛ ሰብ እዚኣ ሲ 200ን ገለመለን እያ፣ 260 እያ ክትከፍል ዘለዋ እምበር 400ን ገለመለን ኣይትኸፍልን እያ ኢሉ በቲ ሕጊ ማለት እዩ። ኣብ መዓልቲ ክንደይ ይወለድ፣ ኣብ ክልተ መዓልቲ ክንደይ ይወለድ፣ ነቲ ወለድ ሓሳሲቡ ማለት እዩ ክንድዚ ተዘይኮይኑ ኣይትኸፍልን እያ ብሎም። ኦኬ ይብልዎ። በቃ ነዚ ክትከፍሎ ፍቓደኛ እንተኾይና ሕራይ ኢሎም ፖስታ ይሰዱለይ ማለት እዩ። ኣብቲ ፖስታ ኦኬ ወይ ኖ በሊ ዝብል ነይሩ ማለት እዩ። ኦኬ ኢለ ኣብቲ ፖስታ ኦኬ ኢለ መሊሰሎም ማለት እዩ። ኦኬ ግን ክልተ ግዜ ዝኽፈል ክኸፍሎ ኢለ ኣብኡ መሊሰሎም ማለት እዩ። ከምኣ ምስ መለስኩሎም እዛ ገንዘብ 260 ዝነበረት ክንደይ ኮይና? 480 ገለመለን ኮይና። እምቧእ ንምንታይ ደኣ ተበልካ? ያ ኣብ ክልተ ግዜ ክኸፍሎ እየ ስለ ዝበልኪ ናትና ሕጊ ከምኡ እዩ ኢሎም። እሞ ኣነ ደኣ እሞ ዕለት 1ስ ገንዘበይ ኣውፅኤ እየ። እቲ ገንዘብ ከዓሲ ክትከፍሎ ኣለዋ ኣብ ውሽጢ ሓሙሽተ መዓልቲ እዩ ዝብል። ሕጂ ኣነ ብኸምኡ እየ ኣብ ክልተ መዓልቲ ግበሩለይ ኢለዮም። እሞ እንታይ ትሕግዘኒ ጠበቓ? መቸም ሽንክርክር ክርክር እንድዮም ዘብሉልካ። በቃ እቲ ጠበቓ ካልኣይ ግዜ ተዘራሪቡ ኖ እሳ በቃ በቲ ኣብ ውሽጢ ሓሙሽተ መዓልቲ ንኹሉ ክኸፍሎ እየ ስለ ዘይበለት፣ ኣብ ክልተ ግዜ ገይረ ክኸፍሎ እየ ስለ ዝበለት፣ በቃ ናይዚ ኣብ ክልተ ቆራሪፀ ክኸፍሎ እየ ዝበለት ናቱ እዩ እቲ ሚእትን ገለመለን ወሲኽናዮ ዘለና ይብልዎ። በቃ እሞ በታ ሕጊ ንኺድ፣ ብሓንቲ መዓልቲ ክትከፍሎ እያ። ሕጂ በቲ ናይ ቀደም 260 ብኡ ክንከፍሎ፣ ብኡ ክትከፍል ኣለዋ ይብሎም። እዋእ እንታይ እሞ ክብለኩም እየ፣ በቃ ድሕሪ ክንደይ ክትዕ፣ ድሕሪ ክንደይ ክትዕ፣ ድሕሪ ክንደይ ክትዕ መቸም 302 ኦይሮ ገይሮሞ ማለት እዩ። 302 ኦይሮ ገይሮሞ። ኣጋጣሚ ሽዑ በቃ ናብተን ዲያኮኒ ከይደ፣ ናብተን ዲያኮኒ ከይደ ንሰን እየ ናይቲ ጠበቓ ወረቐት ገለመለ ኩሉ ሂበናኒ ማለት እዩ። ይከታተልኦ ከዓ ነይረን፣ እቲ ወረቓቕቲ ኩሉ ግዜ ይከታተልኦ ስለ ዝነበራ እዚ ክፈሊ ኢሎምኒ ኢለ ሒዘዮ ከይደ ማለት እዩ። ሒዘዮ ምስ ከድኩ ንሰን ይብላኒ ኖ ነዚኦም ሳንቲም ዝበሃል ኣይንኸፍሎም ኢና፣ ኣይትኸፍልዮምን ኢኺ፣ በቃ ወላ 10,000 ኣብዚ ይፅሓፍዎ ክንካትዖም ኢና፣ ክሳብ መወዳእታ ዝብፃሕ ክነብፅሓ ኢና፣ ከይትኸፍልዮም ይብላኒ። ኣነ በቃ ካብዚኦም ክወፅእ ደሊ ኣለኹ፣ በቃ ካብዚኦም ክወፅእ ደሊ ኣለኹ ኢለ ብዙሕ ግዜ ይዛረባ። በቃ እታ ሰበይቲ ግን እዚኦም በቃ ሳንቲም ትበሃል ክረኽቡ የብሎም፣ ባዕለይ ክሳብ ዝብፃሕ ከብፅሖ፣ ኣይትሻቐሊ፣ ወላ ሓንቲ ነገር ኣይትፍርሒ ገለመለ ኢላ ብዙሕ ግዜ መቸም ከምኡ ኢላ ትሰደኒ ነይራ እታ ሰበይቲ። ዳሕራይ ግን ኣብ መወዳእታ ማለት እዩ በቃ ምስ ጠበቓ ኣነ ክኸፍሎ ደሊ ኣለኹ፣ በቃ ካብዚኦም ትካል እዚኦም ናፃ ክኸውን ደሊ ኣለኹ ኢለ ብዙሕ ግዜ ስለተዛረብኮ ማለት እዩ። ኣጋጣሚ ምስቲኣ ናይ ዲያኮኒ ሰራሕተኛ ከለኹ ማለት እዩ ትድውለሉ እሞ ነቲ ጠበቓ ደዊላ ትረኽቦ። ደዊላ ትረኽቦ፣ ኣበይ በፂሑ ኣሎ ኢላ ትሓቶ ማለት እዩ። በቃ እዚኣ ጓልሲ ክትከፍሎ ትደሊ፣ በቃ ኣነ ክፅበ ዓቕሊ ትበሃል የብለይን ስለ ትብል ዘላ ክትከፍሎ ትደሊ። ሕጂ ሓንቲ እስኺ ክትሕግዝያ ኣነ ዝላበወኪ ማለት እዩ። ምናልባት ካብዞም ናትኩም ዲያኮኒ ክኸፍሉላ ዝኽእሉ ተኾይኖምሲ በቃ በዚኣ ተሓባበርያ ይብላ ማለት እዩ። ንሱ ከምኡ ምስ በላ ማለት እዩ፣ ንምንታይሲ በቃ ክሳብ መወዳእታ ዘይፅበይ ንምንታይ ትብለኒ? በቃ ኣነስ በዚኦም ስትረስ ገይረ፣ በቃ ስትረስ ገይረ፣ ለይትን መዓልትን ሓሳባተይ ብኦም ኮይኑ፣ ንምንታይ ኣነ በዞም ሰባት እዚኦም ይሓስብ? በቃ ሓንጎለይሲ ብኻልእ ክሓስብ ኣይከኣለን። ኩሉ ግዜ ሓሳባተይ በቃ ብኦም ኮይኑ፣ ንግሆን ምሸትን ፖስጣ፣ ጠበቓ ፖስጣ ሰደለይ፣ ኣብ ክልተ ሰለስተ መዓልቲ፣ ኣብ ሰሙን ፖስጣ ሰደለይ ክምልሰሉ ኣለኒ። በቃ ክትገይሽ ኣይትኽእልን ኢኻ ማለት እዩ። ወርሒ ክልተ ወርሒ ክገይሽ ኣይክእልን እየ ማለት እዩ። ምኽንያቱ ኣብ ሰሙን ኣብ ሓሙሽተ መዓልቲ ግድን እዩ ካብ ጠበቓ ናተይ ፖስጣ ዝመፀኒ ክምልሰሉ ኣለኒ። ብዙሕ ወጠጥ እዩ። ኣነ በቃ ካብዚ ጉዳይ እዚ ክወፅእ ደልየ ኣለኹ ብላ፣ ክወፅእ ደልየ ኣለኹ። እንተኽኢልኩም ተሓጊዝኩምኒ ፅቡቕ፣ በቃ ኣነ ሓንቲ ክላበወኪ ዝኽእል በቃ ክትሕግዙኒ ፅቡቕ ነይሩ ብላ ማለት እዩ። በቲ ሕጊ ኮኒ ትብለኒ፣ ሰብኣይኪ ሰሪሑ ስለ ዝኣቱ ማለት እዩ ፍቑድ ኣይኮነን ነይሩ ትብለኒ። ግን በቃ ድሓን ክሕግዘኪ ክፍትን እየ፣ ክሕግዘኪ ክፍትን እየ። በቃ እዚአን ኣብዚኣ ዘለዋ ክፈልየን ትብለኒ። ክፈልየን እሞኒ ባዕለይ ናብ ናትኪ ኮንቶ ከውርደልኪ እየ። 302 ኦይሮ ባዕለይ ከውርደልኪ እየ፣ ከምዚ ገይረ ክሕግዘኪ እየ። ግን ድሕሪ ሕጂ ፕሊስ ዝኾነ ዓይነት ፖስታ ተመፂኡ ግን እዚኦም ሳንቲም ትበሃል ገንዘብ ክትከፍልዮም ከም ዘይብልኪ ክሳብ ዝብፃሕ ክትበፅሒ ከም ዘለኪ ክትኣምኒ ኣለኪ። ሎማዓንቲ ከፊልክዮም ኣለኺ፣ ፅባሕ እውን ከም ዝደግሙ ክትርስዒ የብልክን። ንስኺ እዚ ኩሉ መረጋገፂ ከለኪ፣ መረጋገፂ ተዘይህልወኪ ከ ደኣ እሞ እንታይ ነይሩ ትብለኒ። ባእ እንታይ እሞ ክንገብር፣ በቃ ኣነ ካብዚኦም ትካል እዚኦም በቃ ናፃ ክኸውን ደልየ፣ በቃ ለይትን መዓልትን ሓሳባተይ ብኦም ኮይኑ፣ በቃ ፖስታ ናይዚኦም ከንብብ፣ ናይቲ ጠበቓ ፖስታ ክምልስ፣ በቃ ልበይ ጠፊእኒ። በቃ ኣነ በቃ ካብዚኦም ምውፃእ ይሕሸኒ ስለ ዝበልኩ ማለት እዩ ነዚ ውሳነ ወሲነ ማለት እዩ ከፊለዮም። በቃ ኣብ መወዳእታ ተዓዊቶምለይ ማለት እዩ። እንታይ ክገብር፣ እዚኦም ሰባት እዚኦም ከይሰርቁና ከለዉ ማለት እዩ ክንገብሮ ዝግበኣና ብዙሕ ነገር ኣሎ እሞኒ ምናልባት ካብዛ ናተይ ተማሂርኩም እዚኦም ሰረቕቲ እዚኦም ናብ ኮንቶ ናትኩም ወይ ከዓ ናብ ገዛኹም ፖስታ ክሰድልኩም ከለዉ ኣቐዲምኩም ክትገብርዎ ዝግበኣኩም፣ ብፍላይ ነዚአን ሲንግል ማም ማለት እዩ፣ ከምዚ ዓይነት ከጋጥመክን ከሎ ተቐዳዲምክን ናብ ዲያኮኒ ከይድክን ሓገዝ ክትሓታ ከም ዘለክን በዚ ኣጋጣሚ ክላበወክን ይፈቱ። ከምኡ እውን እኹል ኣታዊ ዘይብልኩም፣ ከምኡ እውን ዝኾነ ሞያ ትመሃሩ ሰባት ማለት እዩ፣ እኹል ኣታዊ ዘይብልኩም ናብ ዲያኮኒ ከይድኩም ሓገዝ ክትሓቱ፣ ናይ ጠበቓ ብናፃ እቲ ፕሮሰስ ክካየድ ከም ዘለዎ ክትገብሩ ከም ዘለኩም ክላበወኩም ፈቱ ማለት እዩ። እቲኦም ቋንቋ ትኽእሉ ወይ ሞያ ተምሃርኩም ወይ ከዓ ፅቡቕ ኣፍልጦ ዘለኩም ከዓኒ ናብ ቤት ፍርዲ ከይድኩም ባዕልኹም ማለት እዩ በራቱንግስሂልፈ ኣንትራግ ከይድኩም ማለት እዩ። ናይ በራቱንግስሂልፈ ሻይን ስለ ዝደለኹሲ ኣንትራግ ክገብር ደልየ ኣለኹ ኢልኩም ካብኡ ወረቐት ኣምፂኹም ብምሉኡ መሊእኩም ናብቶም ቤት ፍርዲ ትሰድዎ። እቶም ቤት ፍርዲ ከዓኒ ድሕሪ ከባቢ ሽዱሽተ ሰሙን ናብ ገዛኹም መልሲ ይሰደኩም ማለት እዩ። ይፍቀደኩም ድዩ ኣይፍቀደኩምን እዩ ማለት እዩ። እዚኣ ክሕብረኩም ይፈቱ ማለት እዩ። ክሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም እናተመንኹ፣ እዛ መደበይ ደስ ኢላትኩም ላይክ ሃቡኒ ኢኹም፣ ከምኡ እውን ንመሓዝኩም ቤተሰብኩም ሸር ግበርሎም ኢኹም። እሺ እሞ የቐንየለይ።